እትዝመጽእ ወለዶ መጽዩሎ ተንሱ ብዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጐቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላምን ጥዕናን ንምነየልኩም ክቡራት ተኸታተልትና ናይ ሎም ረቡዕ 16 ለካቲት 2022 መደብና ንጅምር ኣለና ትሕዝቶና ኣብ ስደት ኮይኖም ኣብ ስራሕ ጋዜጠኝነት ዝነጥፉ ውልቀ ሰባት ዝበፅሖም መከራ ዝገልጽ ክኸውን እዩ ክሳብ ብፍጻመ መደብና ምሳና ጽንሑ ሰናይ ምክትታል እዚ ሰብ እዚ መልሓሱ ነዊሕ እዩ ክቕተል ኣለዎ ዝብር ኢቶ ንሓደ ኣብ ከተማ በርሊን ኮይኑ ኣብ ማሕበራዊ መራኸቢታት ዝነጥፍ ቪየትናማዊ ብቋንቋ ኣዲኡ ዝመፆ ርእቶ እዩ ሓደ ካልእ ውሃብ ርእቶ ከዓ እዚ ወዲ ክመውት ኣለዎ ክብል ብመንገዲ ፌስቡክ ርእትኡ ይቐምጥ ሊ ዝተባህለ ወዲ 50 ዓመት ቪየትናማዊ ስደተኛ ካብ ከተማ በርሊን ጀርመን ብመንገዲ ዩቱብን ፌስቡክን ናይ ባዕሉ ቻነል ብምኽፋት ብቋንቋ ሃገሩ ኣብ ስራሕ ጋዜጠኝነት ይነጥፍ ኣብታ ንእሽተይ ቤት ጽሕፈቱ ቀጠልያ ጨርቂ ወይ ግሪን ስክሪን ተኺሉ ኸዓ ቪድዮ ይሰርሕ ሊ ኣብ ወርሒ 20 ሚልዮን ተዓዘብቲ ኣለውዎ ካብዚኣቶም እቶም 80 ሚእታዊት ካብ ውሽጢ ቪየትናም እዮም በዚ ምኽንያት ሊ ሓደ ካብቶም ዕውታት ኣካየቲ ኣብ ስደት ዝርከባ ናይ ቪየትናም ማዕከናት ዜና ክኸውን በቂዑ ኣብ ቪየትናም ዝርከብ ምልካዊ ስርዓት ግን ነዚ ጋዜጠኛ ከም ሓደ ከዳዕ እዩ ዝጥምቶ ሃገራዊት መደበር ቴሌቪዥን ቪየትናም ነዚ ኣብ ስደት ኮይኑ ስራሕ ጋዜጠኝነት ዘካይድ ውልቀ ሰብ ክቕተል ኣለዎ ዝብል መደብ እኳ ትሰርሕ እንተዘይኮነት ንምስሊ ሃገርና ዘጸልም ሓሳውን ተለኣኣኺ ጸላእትና ብዝብል ክሲ ስሙ ብምጽላም ስርሑ ደው ከብል ተሓቶ ሊ ነቲ ኣብ ከተማ በርሊን ዝርከብ ስቱድዩ ብዅሉ ሸነኻቱ ካሜራ ተኺልሉ ይርከብ ኩሉ ኣብ ጥቓ ቤት ጽሕፈቱ ዝግበር ምንቅስቓሳት ከዓ ብኮምፒውተሩ ይከታተሎ ምሸት ካብ ስርሑ ክወፅእ እንከሎ ነዘን ካሜራታት ብጥልቀት መርሚሩ መሬት ድሓን ከም ዘሎ ኣጻሪኡ ዝወፅእ ካብ ስራሕ ዝፍደሰሉ ሰዓታት ከዓ ንውሕስነቱ ክብል ዝተፈላለየ ከም ዝኸውን ገይርዎኣሎ ሊ ንኹሉ ወፃኢታቱ ዝሽፍኖ በቲ ኣብ ቪድዮታቱ ዝርከብ መወዓውዒ እዩ ብዙሓት ሰዓብቲ ስለ ዘለዎ ኸዓ ኣብ ወርሒ ብቐጥታ ካብ ፌስቡክን ዩቱብን ብመንገዲ ጎግል ኣስታት 10,000 ዩሮ ኣታዊታት ይረክብ ነቶም 10 ዝኾኑ ኣብ ዝተፈላለየ ኩርናዓት ዓለም ኮይኖም ኣብ ስራሕ ዝሕግዝዎ መሳርሕቱ ኸዓ ካብዚ እዩ ደመዞም ዝኽፍሎም መንግስቲ ቪየትናም ብተደጋጋሚ ናይ ሊ ቻነልን ናይ ፌስቡክ ገጽን ንሓዋሩ ክዕጾ ብዙሕ ደኺሙ እቲ መንግስቲ ንናይ ዩቱብ ናይ ፌስቡክን ናይ ውሕስነት ሶፍትዌራት ብምድንጋርን ሜላታት ብምፍጣርን እውን ንናይ ሊ ማዕከን ዜና ክዕንዎ ፈቲኑ ኣብ ዝሓለፈ ጥቅምቲ ንኣብነት ዘይሕጋውያን ሰርሰርቲ ኢንተርነት ወይ ሃከርስ ንናይ ሊ ናይ ፌስቡክ ገጽ ብምጭዋይ ኣብ ገዛእ ናይ ባዕሉ ናይ ፌስቡክ ገጽ ሊ ዓሪፉ ዝብል ዜና ክሰርሕሉ ኽኢሎም እቶም ሰርሰርቲ ኢንተርነት ሓደ ሓደ እዋን እውን ሊ ከም ዝገበሮ ኣምሲሎም ኣብ ዩቱብን ኣብ ፌስቡክን ምስ ሕጊ ናይተን ማሕበራዊ መራኸቢታት ዝጻረር ስራሕ ይሰርሑ እሞ ትካላት ዩቱብን ፌስቡክን ከዓ ንናይ ሊ ቻነልን ድሕረ ገጽ ፌስቡክን ክዓጽዎ ዝተገደድሉ ኣጋጣሚታት ነይሩ ሊ ሓቅነቱ ንዩቱብን ፌስቡክን ክእምን ከዓ ንሰሙናት ኣብ ቃልሲ የሕልፎ ንሱ ብዛዕባ እዚ ክዛረብ እንከሎ እቲ ናይ ሳይበር መጥቃዕቲ መብዛሕትኡ እዋን ዝፍጠር ኣዝዩ ሓደገኛ ተነቃፊ ሓበሬታ ኣብ ዝዝርግሐሉ እዋን እዩ ንኣብነት ኣብ ቪየትናም ኣብ ጉዳይ ኮሮና ዝነበረ ብልሽውና ምስ ተዛረብኩ መንግስቲ ቀልጢፍ እዩ ስጉምቲ ወሲዱ ይብል መንግስቲ ቪየትናም ነቶም ኣትሪሮም ዝቃወምዎ ደቂ ሃገሩ ኣብ ስደት ቀሲኖም ንኸይነብሩ ገዚፍ ባጀት ከም ዝስልዕ ይንገረሉ ኣብ ሓምለ 2017 ዓ.ም ንሓደ ናይ ቀደም ካድረን ነጋዳይን ዝነበረ ቪየትናማዊ ካብ ማእከል በርሊን ብምጭዋይ ናብ ቪየትናም ወሲዱ ኣብ ቴሌቪዥን ኣቕሪቦ ነይሩ ኣብዚ ናይ መጭወይቲ ስራሕ ኣብ ጀርመን ዝርከብ ናይ ቪየትናም ኤምባሲ እውን
ከምዝ ተሓባበረ ይንገረሉ መንግስቲ ጀርመን በዚ ፍጻሜ ምስ መንግስቲ ቬትናም ኣብ ዝገበሮ ዝርርብን ብዝነበረ ቁጥዐ ህዝብን ነቲ ዝተጨወየ ሰብ ካብ ናይ ሞት ፍርዲ ከድሕኖ እኳ እንተኸኣለ ክልተ እዋን ግን ናይ ሕልፈት ማእሰርቲ ተበይኑሉ እዩ መንግስቲ ጀርመን ብወገኑ በቲ ኣብ ገዛ ርእሰ ከተምኡ ዝተፈጸመ ዘይሕጋዊ ፖለቲካዊ መጭወይቲ ንኽልተ ዲፕሎማት ቬትናም ካብ ሃገሩ ከም ዝባረሩ ገይሩ እቶም ኣብዚ ስራሕ ዝተዋፈሩ ኣብ ሃኖይ ቬትናም ብመንግስቲ ዓብዪ ክብርን መጎስን ተቐበሉ ሊ ብዛዕባ ዝፍጻሜ ንቢቢሲ ሓዊስካ እቲ ቀዳማይ ንዓለም ሓበሬታ ዝቐበለ ሰብ እዩ ነይሩ እቲ ጉዳይ ኣዝዩ ከም ዘሸቐሎ እውን ኣይሓበአን ንሱ ነቶም 100 ሚልዮን ዝኾኑ ቬትናማውያን ሓቀኛ ሓበሬታ ብምትሕልላፍ ካብ ናይ ፕሮፓጋንዳን ሓሶትን ናይ መንግስቲ ጉጉይ ዜናታት ከናግፎም ከም ዝሰርሑ ዝገልጽ ንሱ ነዚ ስራሕ ካብ ዝጅምሮ እንዳሓር ግን ህይወቱ ዝተሓላለኸ እዩ ኮይኑ ዘሎ ኣብ ዓመት 2018 ናይ ቬትናም ፓስፖርቱ ስለ ዝወደቐ ክሕድሶ ግድን ነይሩ ኮይኑ ግን ናብቲ ኤምባሲ ክኸይድ ኣይመረፀን ኣነ ከምቲ ንስዑዳዊ ጋዜጠኛ ጀማል ካሾጊ ዘጋጠሞ ኣሰቃቂ ሓደጋን ቅትለትን ከጋጥመኒ ኣይደልን እየ ይብል ጀማል ካሾጊ ስዑዳዊ ጋዜጠኛ ኮይኑ ካብቲ ኣብ ቱርክ ዝርከብ ናይ ስዑዳ ኤምባሲ ዘድልዮ ወረቓቕቲ ንምውሳድ ምስ ኣተወ ከም ዝተቐትለ እዩ ዝፍለጥ ስለዚ ሊ ሎሚ ናይ ጀርመን ዜግነት ንምውሳድ ሕቶ ኣቕሪቡሎ ንሱ ኣብ ዓመት 2018 እውን ሓደ ደብዳቤ ተቐቢሉ ነይሩ እቲ ደብዳቤ ሊ ኣብ ቀረባ እዋን ክቕተል ኣለዎ መቕተልቱ ከዓ ወይ ብምኽንያት ሓደጋ ወይ ከዓ ብምምራዝ መግቢ ክኸውን ኣለዎ ዝብል እዩ ፖሊስ ጀርመን ነዚ ኣተሓሳሳቢ ደብዳቤ ምስ ረኸቡ ከምቲ ቅድሚ ሕጂ ዝገብርዎ ዝነበሩ ሸለልትነት ዘይኮነ ብዕቱብ ክከታተልዎ ስለ ዝጀመሩ ሎሚ ሊ ኣብ ትሕቲ ሓለዋ ናይ ፖሊስ እዩ ዝነብር መዓልታዊ ንቦታ ስርሑን መንበር ገዝኡን ፖሊስ ይኸልዎ ሊ ከም ዝብሎ ንዕኡ ዝቐተለ ሰብ ኣብ ቬትናም ከም ግንዖ ወይ ሓደ ቪላ ወይ ከዓ መሬት ክወሃቦ ይኽእል እዩ መንግስቲ ጀርመን ካብ ዓመት 2018 ንድሓር ኣብ ሃገሩ ንዝርከቡ ንመንግስቲ ዝቃወሙ ደቂ ቬትናም ፍሉይ ጠመተ ክገብረሎም ጀሚሩ ኣሎ ብዘይካ ቬትናም ኣብ ጀርመን ንዝርከቡ ዜጋታትን ብሰንኪ ፖለቲካዊ ኣተሓሳስብኦም ብሞት ዝቐፅዓ ሃገራት ከም በዓል ሩስያን ኢራንን ክጥቀሳ ይኽእላ ናይ ሩስያ መብዛሕትኡ እዋን ንስርዓተ ነርቭ ኣካላት ወዲ ሰብ ዘጥቅዕ መርዚ ተጠቒምካ ዝካየድ ዓይነት ቅትለት ክኸውን እንከሎ ናይ ገለ ሃገራት ከዓ ሓደጋ ወይ ነፍሲ ቅትለት ከም ዝፈፀመ ኣምሲልካ ዝካየድ ዓይነት ቅትለት ይዝውተር ነዚ ከምዚ ዝኣመሰለ ሃድን ከዓ ናይ ሚልዮናት ባጀት ይጸድቕ እዚ ይኹን እምበር ሎሚ ንሓይሊ ማሕበራዊ መራኸቤታት ዓለም ክዓግት ዝኽእል ሓይሊ ኣይተፈጥረን እቲ ብሰንኪ ዕፅዋ ኢንተርነት ድምፂ ነቐፌታን ተቃውሞን ሰሚዑ ዘይፈልጥ ህዝቢ ኤርትራ እኳ ሎሚ ብመንገዲ ሳተላይት ሬድዮን ቴሌቭዥንን ኣቢሉ ድሃይ ክበፅሖ ጀሚሩ ኣሎ በዛ ኣጋጣሚ ንኩሎም ኣብ ውሽጢ ኤርትራ ኮይኖም ዝከታተሉና ሰማዕትናን ተዓዘብትናን ንስለ መስዋእቲ ከፊሎም ዝከታተሉና ኣዝና ክነመስግኖም ንደሊ ነቶም ኣብ ኢትዮጵያ ሱዳንን ከባቢ ኤርትራን ብሓፈሻ ኮይኖም ብእምነት ምሳና ዝጓዓዙ እውን ዕዙዝ ምስጋናና ነቕርበሎም ውልቀ መልእኽቲ ወደቕቲኦም ህዝቢ ግን ነባሪ እዩ ኣብ መቓብር ምልኪ ከዓ ሕጊ ክትከል እዩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ